ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎም ሓሙስ 2 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጎ። ፈለማ ግን ቀንዲ ነጥብታቱ እፍለም። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት 2025/2026 ገምጊሙ። ኣብ ምምሕዳር ከባቢ ምለዘናይ ጽበት መምሃሪ ክፍልታት ንምቅላል ዝተወስደ ተበግሶ መሰረታዊ ፍታሕ ኣምጺኡ። ኣብ ኮማዊ ሆስፒታል ድባርዋ ብመልክዕ ወፍሪ ብዝተወደበ መደብ መጥባሕቲ ሓበላን ዓጽሚ ዓይንን ተኻይዱ። ኣብ ዜናታት ወጻኢ፣ ኢራን ምቁራጽ ተኹሲ ከም ዝሓተተት ካብ ፕረዚደንት ትራምፕ ንዝተዋሃበ መግለጺ መንግስቲ ኢራን ነጺግዎ። ማእከል ምርምር ናሳ ጠፈርተኛታት ዝሓዘት መንኮርኮር ናብ ወርሒ ልኢኹ። ኣብ ብሩንዲ ኣብ መኽዘን ኣጽዋር ብዘጋጠመ ሓደጋ ነትጒ ሰብኣዊ ንዋታዊ ክሳራታት ወሪዱ። ዝርዝር ዜና። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት፣ ዓመት 2025/2026 ዝግምግም ኣኼባ ኣብ 31 መጋቢት ኣብ ኣስመራ ኣካይዱ። ወኪል ኤሪና ናዝሬት በይን ዘዳለቶ ጸብጻብ ኣርሴማ ኣስመሮም። ጨንፈር ትምህርቲ ዞባ ማእከል ምምሕያሽ ፍልጠት መምህራን ንውጽኢት ምምሃርን ምስትምሃርን ብእወታ ይጸሉ ብዝብል ቴማ ንጥፈታት ቀዳማይ ሴሚስተር ዓመተ ትምህርቲ 2025/2026 ገምጊሞም። ብ31 መጋቢት ኣብ ዝተኻየደ ኣኼባ፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር፣ እቲ ገምጋም መቐጸልታ ናይቲ ብደረጃ ቤት ትምህርትን ንኡስ ዞባን ክካየድ ዝጸንሐ ገምጋማት ከም ዝኾነ ብምጥቃስ፣ ብቕዓት ትምህርቲ ንምምሕያሽ እቲ ወሳኒ መምህር ስለ ዝኾነ፣ ዓቕሚ መምህራን ብፍላይ ድማ ናይቶም ኣብ ቅድመ ትምህርትን መባእታን ዘለዉ ክብ ንምባል ምስራሕ ናይ ቀዳምነታት ቀዳምነት ከም ዝኾነ ገሊጹ። መምህር በላይ ኣስዒቡ፣ ኣብ ቀዳማይ ፍርቂ ዓመት ካብ ዝተመዝገቡ 12,594 ተምሃሮ፣ እቶም 98.5 ሚእታዊት ብቕድመ ትምህርቲ ዝሓለፉ ከም ዝኾኑ ጠቒሱ፣ ዘሎ ብድሆታት ብምልላይ፣ መሰረታዊ ቀረባት ኣገልግሎታትን ትሕተ ቅርጽን ንምምሕያሽ ክስርሓሉ ኣዘኻኺሮም። ሓለፍቲ ትምህርቲ ኣብ ንኡስ ዞባታትን ካልኦት ኣሃዱታትን ብወገኖም፣ ኣብ መስርሕ ምምሃርን ምስትምሃርን ናይ ዝተኻየደ ንጥፈታት ብሓፈሻ፣ ዝርግሐ ኣብያተ ትምህርትን ጽልዎኡን፣ ኣብ ገጠራት ዝረአ ርሕቀት ትካል ትምህርትን ዝፈጥሮ ዘሎ ጸገማትን፣ ከምኡውን ብቕዓት ትምህርቲ ንምሕያል ዝተገብረ ጻዕሪ ድማ ብፍላይ ዝምልከት ዝርዝራዊ ጸብጻባት ኣቕሪቦም። ሚኒስተር ትምህርቲ ዶክተር ሓሊማ መሓመድ ኣብ ዝሃበቶ መዛዘሚ ሓሳብ፣ ትምህርቲ ንሚኒስትሪ ትምህርቲ ጥራይ ዘይኮነ፣ ንኹሉ ብማዕረ ዝምልከት ዕማም ከም ዝኾነ ብምሕባር፣ ኣብያተ ትምህርቲ ብኣታዊታተን ከምኡውን ምስ ሕብረተሰብ ተወሃሂደን ኣብ ቀጽረን ንዝረአ ሕጽረታት ብምእኩል መንገዲ ከመሓይሻ ኣተሓሳሲባ። ናብ ካልእ ዜና ምስ ንሰግር፣ ኣብ ምምሕዳር ከባቢ መለዘናይ ንኡስ ዞባ ሎጎ ዓንሰባ ጽበት መምሃሪ ክፍልታት ብምቅላል ምቹእ ናይ ምምሃር ምስትምሃርን ባይታ ንምፍጣር ዝዓለመ ህዝባዊ ተበግሶን ኣበርክቶን መንግስትን መሰረታዊ ፍታሕ ከም ዘምጽአ ተሓቢሩ። ኣመሓዳርቲ ምምሕዳር ከባቢ ኣቶ ወልደኣብ በረኸትን ጸሓፊ ኮሚተ ልምዓት ዓዲ መምህር ዮሃንስ ነጋሽን ኣብ ዝሃብዎ ሓበሬታ፣ ሳላቲ ምስ መንግስቲ ብምውሃድ ዝተወስደ ተበግሶ 10 ተወሳኺ ክፍልታት ብምስርሑ፣ ኣብ መባእታን ማእከላይን ደረጃ ዝጸንሐ ጽበት ከም እተፈትሐ ገሊጾም። ሓላፊ ቤት ጽሕፈት ትምህርቲ ንኡስ ዞባ መምህር መሓሪ ተሾመ ብወገኑ፣ ሕጽረት መምሃሪ ክፍልታት ብምፍትሑ ደረጃ ክወሃብ ዝጸንሐ ኣገልግሎት ትምህርቲ እውን ከም ዝዓበየ ኣብሪሁ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ እቲ ብህዝባዊ ተበግሶን ደገፍ መንግስትን ዝካየድ ዘሎ መስርሕ ህንጸት ተወሳኺ ክፍልታት ሙሉእ ብሙሉእ ምስ ተጻፈፈ፣ ኣገልግሎት ትምህርቲ ክሳብ ካልኣይ ደረጃ ከም ዝሰፍሕ ገሊጾም። ኣብ መወዳእታ ነበርቲ እቲ ዕማም ክውን ንምግባር ኩሉ መዳያዊ ሓገዝን ኣበርክቶን ንዝገበሩ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ምምሕዳር ዞባ ጋሽ ባርካ፣ እዚ ምዕራብ ከምኡ እውን ካልኦት ኣካላት መንግስትን ግንባርን ምስጋና ኣቕሪቦም። ኣብ ኮማዊ ሆስፒታል ድባርዋ ካብ 24 ክሳብ 30 መጋቢት ብመልክዕ ወፍሪ ብዝተኻየደ መደብ ናይ ሓበላ ዓጽሚ ዓይንን ጸገም ንዝጸንሖም ዜጋታት ዕዉት መጥባሕቲ ተኻይዱ። እቶም ዜጋታት ኣቐዲሞም መርመራ ገይሮም ዝተቖጽሩ ክኾኑ ከለዉ፣ 62 ናይ ዓጽሚ ዓይኒ፣ 60 ድማ ናይ ሓበላ መጥባሕቲ ተገይሩሎም። ሜዲካል ዳይሬክተር ናይቲ ሆስፒታል ነርስ ኤልያስ ገብረ እግዚኣብሄር ንኤሪና ኣብ ዝሃቦ ሓበሬታ፣ ብዝሒ ተሓከምቲ እኳ እንተነበረ፣ ብውፉይ ተሳትፎ ሞያውያን እቲ መደብ ኣብቲ ዝተወሰነሉ ግዜ ከም እተተግበረ ሓቢሩ። ዶክተር ብስራት ወልደ ጊዮርጊስ ብወገኑ፣ ተመሳሳሊ ኣገልግሎት ኣብቲ ንኡስ ዞባ ንካልኣይ ግዜ ይወሃብ ከም ዘሎ ብምጥቃስ፣ ዑረት ንምውጋድ ዝካየድ ዘሎ ጻዕሪ በድማዕነት ንምዕዋት፣ ካብ 40 ዓመት ንላዕሊ ዝዕድሚኦም ዜጋታት ኣብ ዓመት ክልተ ግዜ መርመራ ዓይኒ ክገብሩ መኺሩ። ኤርትራዊ ማሕበረሰብ ኣብ ሽወደን ብ29 መጋቢት ኣብ ከተማ ስቶክሆልም ሰፊሕ ህዝባዊ ሰሚናር ኣቃኒዖም። ካብቲ ቦታ ንዝበጽሓና ሓበሬታ ጋዜጠኛ ኣርሴማ ኣስመሮም መልክዕ ጸብጻብ ኣዋሂዳቶላ ስቲፋኖስ ግርማይ። ኤርትራዊ ማሕበረሰብ ኣብ ሽወደን ብ29 መጋቢት ኣብ ከተማ ስቶክሆልም ሰፊሕ ህዝባዊ ሰሚናር ኣቃኒዖም። ኣባል ህዝባዊ ዲፕሎማሲ ኣቶ ዘርኣይ ተኽላይ ኣብ ዘስምዖ መኽፈቲ ቃል፣ ኤርትራዊ ማሕበረሰብ ኣብ ሽወደን ሳላ ሰፊሕን ሓያልን ጥምረቱን ጥርናፍኡን ኣብ ዝሓለፈ ዓመታት ንዘጋጠምዎ ተጻብኦታት መኪቱ ብዓወት ከም ዝወጸ ጠቒሶም፣ እዚ ጥርናፈ እዚ ብሓደስቲ መንእሰያት እናተርንዐ ናብ ሓያልን ጥሙርን ሃገራዊ ሓይሊ ንኽምዕብል ብዝሓየለ ክስራሕ ከም ዝግባእ ኣዘኻኺሮም። ንቓልሲ ህዝቢ ኤርትራ በብመድረኹን ዝሓለፎ መስገድላትን ኣመልኪቱ ሰፊሕ መብርሂ ዝሃበ ኤርትራዊ ምሁር ዶክተር ሙሴ ምስግና ብወገኑ፣ ኤርትራዊ ዜጋ ንዘጋጥምዎ ተጻብኦታት ናይ ምግጣምን ምስዓርን ዓቕሚ እናደለበ ከም ዝመጸ ብምግላጽ፣ እዚ ሃገራዊ ትውፊት እዚ ብወለዶታት እናተኾልዐ ይቕጽል ከም ዘሎ ኣብነታት ኣሰንዩ ገሊጹ። ዶክተር ሙሴ ኣስዒቡ፣ ኤርትራዊ ማሕበረሰብ ኣብ ሽወደን ጥርናፍኡ ኣሓይሉ ኣብ ዝተፈላለየ ሃገራዊ ጉዳያት ዕዙዝ ኣበርክቶ ይገብር ከም ዘሎ ብምብራህ፣ ጎኒ ጎኒ እዚ መንእሰያት ብትምህርትን ሞያን ብቑዕ ፍልጠትን ዓቕምን ክቐስሙ ተላብዮም። ኣቦ መንበር ኣወሃሃዲት ሽማግለ በዓላት ሃገራት ስካንዲኔቭያ ኣቶ ኣለም ተኽለገርግሽ ብወገኑ፣ መጻኢ መደባት ናይታ ሽማግለ ድሕሪ ምግላጽ፣ ኤርትራዊ ማሕበረሰብ ኣብ ሽወደን እሂን ምሂን ዝብለሉ፣ ትውፊታት ዘሰጋግረሉን ደቁ ዝምህረሉን ቤት ወግዕን ባህልን ንምውዳድ ኣብ ዝካየድ ጻዕሪ ኩሉ ኤርትራዊ እጃሙ ከበርክት ጸዊዑ። ተሳተፍቲ ኣብ መወዳእታ ኩለንትናዊ ሃገራዊ መደባት ንምዕዋት ከም ወትሩ ቅሩባት ከም ዘለዉ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ብ28ን 29 መጋቢት ን120 መምህራን፣ ርእሰ መምህራንን ሱፐርቫይዘራትን ኣገልግሎት ቅድመ ትምህርቲ ስልጠና ተዋሂቡ። ነቲ ስልጠና ዝሃበት ኣብ ጨንፈር ትምህርቲ ዞባ ደቡብ ሱፐርቫይዘር ቅድመ ትምህርቲ መምህር እልፋ ዑቕባጋብር፣ ኣብ ረብሓታት ኣገልግሎት ቅድመ ትምህርቲ፣ ምክትታል ደረጃ ምዕባለ ቆልዑ፣ ምድላው ውጥን፣ ስነ ምግባር መምህራን፣ ኣወዳድባ ክፍለ ግዜ፣ ከምኡ እውን ሓሙሽተ ዓውድታት ምዕባለ ቆልዑ ሰፊሕ ትምህርቲ ሂባ። ሓላፊ ስነ መምህርና መምህር መብራህቱ ተስፋኣለም ብወገኑ፣ ዕላማ እቲ ስልጠና ኣፍልጦን ርድኢትን መምህራን ቅድመ ትምህርቲ ኣብ ኣተኣላልያ ቆልዓ ክብ ብምባል ንዕቤቶምን ምዕባለኦምን ንምስራሕ ከም ዝኾነ ሓቢሩ። ሓላፊ ኣገልግሎት ትምህርቲ መምህር በየነ ተስፋይ ድማ፣ ሰልጠንቲ ንዝቐሰምዎ ፍልጠት ኣብ ተግባር ከውዕላ፣ ከምኡ እውን ኣብ ከባቢአን ምስ ዝርከቡ ኣመሓደርቲ ከባቢ፣ ርእሰ መምህራንን ህዝብን ጥቡቕ ዝምድና ብምፍጣር ብዲሲፕሊን ክሃንጾም ኣተሓሳሲቡ። ኣብ ንኡስ ዞባ ዓዲ ቀይሕ ቁጽሪ ትካላት ቅድመ ትምህርቲ ኣብ ውሽጢ እዚ 2 ዓመት ካብ 9 ናብ 52 ክብ ከም ዝበለ ሰነዳት ቤት ጽሕፈት ትምህርቲ የነጽር። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ደቡብ መነባብሮ ኣባላቱ ንምምሕያሽ ኣበርቲዑ ይሰርሕ ከም ዘሎ ብ30 መጋቢት ኣብ ከተማ መንደፈራ ኣብ ዘቃንዖ ገምጋማዊ ኣኼባ ገሊጹ። ሓርበኛታት ስንኩላን ማሕበራውን ቁጠባዊ መነባብሮ ንምምሕያሽ ማሕበር ኣብ ዝሓለፈ ዓመት ዘካየዶ ንጥፈታት ውጽኢታዊ ምንባሩ ሓላፊ እቲ ጨንፈር ኣቶ ወልደዝጊ ቴድሮስ ገሊጾም። ምሕያል ውዳቤታት ማሕበር፣ ምስፋሕ ዝምድናታት ምስ መሻርኽቲ፣ ምልላይ ዕድላት ከምኡ እውን ኣፍልጦ ንምዕባይ ዝሕግዝ ኣስተምህሮታት ካብቶም ዝተተግበሩ መደባት ምንባሮም ብምጥቃስ፣ ሽግራት ስንኩላን ንምፍታሕ ምምሕዳራት ንዝገብሮ ዘለዋ ደገፍ ሞጊሱ። ብዘይካዚ ኣቶ ወልደዝጊ ኣብ ዝሓለፈ ዓመት ኣብ ምርባሕ እንስሳን ንግድን ንዝነጥፉ 171 ኣባላቱ ልዕሊ 4 ሚልዮን ናቕፋ ልቓሕ ከም እተዋህበ ሓቢሩ። ተሳተፍቲ ብወገኖም ውልቀ ታሪኽ ህይወት ኣባላት ብግቡእ ክስነድ፣ ምስ ምድፋእ ዕድመ ስንክልኖም እናኸበደ ዝኸይድ ዘሎ ኣባላት ፍሉይ ቆላሕታን ደገፍን ክግበረሎም፣ ከምኡ እውን ዕድላት ስራሕ ንምፍጣር ምስ ዝተፈላለዩ መሻርኽቲ ኣካላት ብምትሕብባር ዝግበር ምንቅስቓሳት ክድንፋዕ ኣዘኻኺሮም። ኣብ ዞባ ደቡብ ኣብ 12 ንኡስ ዞባታት ዝተዘርግሑ 4500 ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኣለዉ። ኣብ 11 ምምሕዳራት ከባብን ኣብያተ ትምህርቲ ንኡስ ዞባ ተሰነይ ተርእዮ ጎዳእቲ ልምድታት ምውጋድ ዝዓለመ ሰፊሕ ጎስጓሳት ብሰብ ሞያ ጥዕና፣ መራሕቲ ሃይማኖትን ወከልቲ ህዝብን ተኻይዱ። ኣብቲ ንነበርትን ተምሃሮን ዝተኻየደ ጎስጓስ፣ ብዛዕባ እቶም ልምድታትን ዘውርድዎ ሳዕቤናትን ረብሓታት ምውጋዶምን ዝርዝራዊ መብርሂ ክወሃብ ከሎ፣ ብሃገር ደረጃ ኣብ 2030 ነጻ ካብ ጎዳእቲ ልምድታት ንምእዋጅ ንቑሕ ተራ ሕብረተሰብ ወሳኒ ከም ዝኾነ ገሊጾም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብወገኑ፣ ተራ መንእሰያት፣ ስድራ ቤታትን ኣካላት መንግስትን ክሕየል ጸዊዑ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢራን ምቁራጽ ተኹሲ ከም ዝሓተተት ካብ ፕረዚደንት ዶናልድ ትራምፕ ንዝተዋህበ መግለጺ መሰረት ዘይብሉ ሓሶት ክብል መንግስቲ ኢራን ነጺግዎ። ፕረዚደንት ትራምፕ ነቲ ኢራን ኣቕሪባቶ ዝብሎ ሕቶ ድሕሪ ምኽፋት ወሽመጥ ሆርሙዝ ግምት ከም ዝህቦ እዩ ትማሊ 1 ሚያዝያ ኣብ ማሕበራዊ ገጻቱ ኣብ ዘስፈሮ ጽሑፍ ሓቢሩ። ይኹን እምበር፣ ሚኒስትሪ ጉዳያት ወጻኢ ኢራን ኣብ ዘውጽኦ መግለጺ፣ ሃገሩ ኣብ ዞባ ማእከላይ ምብራቕ ዘላቒ ሰላም እምበር ምቁራጽ ተኹሲ ከም ዘየድሊ ደጊሙ ኣነጺሩ። እዚ ከምዚ ኢሉ እንከሎ፣ ንልዕሊ ወርሒ ኣብ ልዕሊ ኢራን ዝቐጸለ ስርሒት ዕላምኡ ከም ዝወቕዐ ዝገለጸ ፕረዚደንት ትራምፕ፣ ድሕሪ ደጊም ኢራን ጸጥታዊ ስግኣት ክትከውን ከም ዘይትኽእል ሓቢሩ። በቲ ስርሒት ሓይልታት ኣየርን ባሕርን ከምኡ እውን ትካላት መፍረ ሚሳይላትን ኒውክለሳዊ ኣጽዋርን ኢራን ከም ዝዓነወ እዩ ፕረዚደንት ትራምፕ ኣብ መግለጺኡ ኣረዲኡ። ነቲ ኲናት ንምዝዛም ምስ ኢራን ዝርርብ ይካየድ ከም ዘሎ ክገልጽ ዝጸንሐ ፕረዚደንት ትራምፕ፣ ሃገሩ ኣብ ስምምዕ ትብጻሕ ኣይትብጻሕ ብዘየገድስ፣ ኣብ ውሽጢ ክልተ ወይ ሰለስተ ሳምንታት ካብቲ ኲናት ክትወጽእ ከም እትኽእል ምእማቱ ዝዝከር እዩ። ኣብ መግለጺታት ፕረዚደንት ትራምፕ እምነት ከም ዘይብሉ ዝሕብር መንግስቲ ኢራን ግና፣ ካብ ኣሜሪካን እስራኤልን ንዝወርዶ መጥቃዕታት ዓጸፌታ ምላሽ ንምሃብ ቅሩብ ከም ዘሎ እዩ ዝሕብር። ኣብ ዝሓለፈ ቀረባ መዓልታት ኣስታት 3500 ወተሃደራት ናብ ዞባ ማእከላይ ምብራቕ ዝለኣኸት ኣሜሪካ፣ ኣብ ልዕሊ ሃገሩ ስርሒት ኣጋር ሰራዊት ከተካይድ ከም እትኽእል መንግስቲ ኢራን ክእምት ጸኒሑ ኣሎ። መራሕቲ ኣሜሪካ ኣብ ጉዳይ ኲናት ኢራን መዓልታዊ ንሓድሕዱ ዝጋጮ መግለጺታት ይህቡ ከም ዘለዉ ይጥቀስ። ማእከል ምርምር ጠፈር ኣሜሪካ ማለት ናሳ ትማሊ 1 ሚያዝያ ጠፈርተኛታት ዝሓዘት መንኮርኮር ናብ ወርሒ ልኢኹ። እዚ ኣርባዕተ ጠፈርተኛታት ዝሓቖፈ ታሪኻዊ ዝተባህለ ተልእኾ ኣብቲ ዝረሓቐ ክፋል ወርሒ ን10 መዓልታት ክጸንሕ ምዃኑ ማእከል ምርምር ናሳ ኣፍሊጡ ኣሎ። በዚ መሰረት ኣሜሪካ ድሕሪ ናይ ፍርቂ ዘመን ትጽቢት ጠፈርተኛታት ናብ ወርሒ ክትዕልብ እያ። እዛ ሰለስተ ኣሜሪካውያንን ሓደ ካናዳውን ጠፈርተኛታት ዝሓዘት መንኮርኮር ናብ ወርሒ ክትበጽሕ ብውሕዱ ሓሙሽተ መዓልታት ክወስደላ ከም ዝኽእል ናሳ ገሊጹ ኣሎ። ማእከል ምርምር ጠፈር ናሳ ኣብ 1972 ናብ ወርሒ ጠፈርተኛታት ድሕሪ ምልኣኹ ዛጊት ከም ዘይደገሞ ጸብጻባት የረድኡ። ናይ መወዳእታ ዜና። ኣብ ብሩንዲ ኣብ መኽዘን ኣጽዋር ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ክስተት ዛጊድ 13 ሰባት ከም ዝሞቱ ዝሓበሩ ሰብ መዚ ምክልኻል እታ ሃገር፣ ህሱያት ዝርከብዎም ኣስታት 60 ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ኣሚቶም። እቲ ነትጒ ዘስዓቦ ሓደጋ ባርዕ ከቢድ ንዋታዊ ዕንወት ከም ዘውረደ ዝገለጹ እቶም ሰብ መዚ፣ ጠንቁ ንምንጻር መርመራ ይካየድ ከም ዘሎ ኣረዲኦም። ዜና ንምዝዛም ቀንዲ ነጥብታቱ ክደግመልኩም። ጨንፈር ትምህርቲ ዞባ ማእከል ንጥፈታት ቀዳማይ ፍርቂ ዓመት 2025-2026 ገምጊሙ። ኣብ ምምሕዳር ከባቢ መለስ ዜናዊ ጽበት መምሃሪ ክፍልታት ንምቅላል ዝተወስደ ተበግሶ መሰረታዊ ፍታሕ ኣምጺኡ። ኣብ ኮማዊ ሆስፒታል ድባርዋ ብመልክዕ ወፍሪ ብዝተወደበ መደብ መጥባሕቲ ሓበላን ዓጽሚ ዓይንን ተኻይዱ። ኣብ ዜናታት ወጻኢ፣ ኢራን ምቁራጽ ተኹሲ ከም ዝሓተተት ካብ ፕረዚደንት ትራምፕ ንዝተዋህበ መግለጺ መንግስቲ ኢራን ነጺግዎ። ማእከል ምርምር ናሳ ጠፈርተኛታት ዝሓዘት መንኮርኮር ናብ ወርሒ ልኢኹ። ኣብ ብሩንዲ ኣብ መኽዘን ኣጽዋር ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።